ዕዙዝ ሰላምታና ተቐበሉ ዝኸበርኩም ተዓዘብቲ፣ ከመይ ተምስዩ? ንኹሉ ህዝቢ ኤርትራ ርሑስ በዓል ፋሲካ ክኾነልኩም እናተመነና፣ ንሎሚ ሰንበት 5 ግንቦት ሰዓት 9 ዝተዳለዉ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣባላት መበል 36 ዙርያ ሃገራዊ ኣገልግሎት ተምሃሮ ስነ ኪነት ተመሪቖም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ብዛዕባ ዝትግበር ልምዓታዊ መደባት መግለጺ ሂቡ። ኣብ ራሞዳ ንኡስ ዞባ ማእከል ደንካልያ ጸገም ዝስተ ማይ ንምፍታሕ ዲጋ ትስራሕ ኣላ። ኣብ ዜናታት ወጻኢ፣ ኣብ እስራኤል መንግስቲ ስምምዕ ምቁራጽ ተኹሲ ክኽትም ዝጽውዕ ሰላማዊ ሰልፊ ተኻይዱ። ኣብ ብራዚል ብሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ 57 በጺሑ። ኣብ ምዕራባዊ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋታት ብውሕዱ 14 ሰባት ከም ዝሞቱ ተቓሊሑ። ዝርዝር ዜና። ኣብ ኣብያተ ትምህርቲ ስነ ኪነት ኣስመራ፣ ዶን ቦስኮ፣ ማይ ሓባር፣ ናቕፋን ካልኦትን ስሩዕ ኣካዳሚያውን ሞያውን ትምህርቶም ዝዛዘሙ ተምሃሮ ወተሃደራውን ፖለቲካውን ትምህርቲ ንክቐስሙ ዝሓለፈ ወርሒ ሓምለ ናብ ሳዋ ከም ዝወረዱ ዝዝከር እዩ። ትማሊ ድማ ንመመረቕታ በቒዖም ኣለዉ። ወኪል ኤሪና ሙሴ ኪዳነ ዝለኣኾ ጸብጻብ ሻም ተወልደ። ኣብ መላእ ሃገር ካብ ዝርከባ ናይ ሞያ ኣብያተ ትምህርቲ ድሕሪ ምምራቕ፣ ኣብ መበል 36 ዙርያ ሃገራዊ ኣገልግሎት ን6 ኣዋርሕ ኣብ ሳዋ ግቡእ ወተሃደራውን ፖለቲካውን ትምህርቲ ክቐስሙ ዝጸንሑ ተምሃሮ ብ4 ግንቦት ተመሪቖም። ኣብቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ላዕለዎት ኣዘዝቲ ማእከል ስልጠና ሃገራዊ ኣገልግሎት፣ ኣባላት 36 ዙርያን ኣለይቶምን ዝተረኽብሉ ስነ ስርዓት፣ ተመረቕቲ ብክልሰ ሓሳብን ግብርን ዝቐሰምዎ ስልትን ጥበብን ዘንጸባርቕ ምዕሩግ ምርኢት ኣቕሪቦም። ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ መንግስትን ህዝብን ኤርትራ ኣብ መንእሰያት ዝገብርዎ ዘለዉ ገዚፍ ወፍሪ፣ ቀጻልነት ሃገርን ወለዶን ዘረጋግጽ፣ ብኹልንትናኡ ብቑዕ መንእሰይ ንምኹስኳስ ዝዓለመ ምዃኑ ብምግላጽ፣ ነፍሲ ወከፍ ዜጋ ብዝውንኖ ፍልጠትን ሞያን ኣብ ግዜኡ ሰሪሑን ጽዒሩን ንድሕሪኡ ዘሎ ወለዶ ከረክብ ምርጫ ዘይኮነ ዜግነታዊ ግዴታ ከም ዝኾነ ኣገንዚቡ። ስነ ስርዓት መመረቕታ ብብቕዓት ዜግነታዊ ሓላፍነት እትስከምሉ ኣጋጣሚ እዩ ዝበለ ኣዛዚ ማእከል ስልጠና ሃገራዊ ኣገልግሎት ሳዋ ኮሎኔል ደበሳይ ግደ ብወገኑ፣ ሰልጠንቲ ወተሃደራውን ፖለቲካውን ትምህርቲ፣ ስነ ምግባር፣ ማእቶት፣ ኣካላዊ ህንጸትን ስፖርትን ዘጠቓለለ ንጥፈታት ኣሰላሲሎም ንመመረቕታ ከም ዝበቕዑ ብምሕባር፣ ደቂ ኣንስትዮ ንዘርኣይኦ ልዑል ሓቦ፣ ኒሕን ተወፋይነትን ሞጊሱ። ተመረቕቲ ድማ ብረዚን ዋጋ ሰማእታት ንዝተረኽበት ሃገር ንምልማዕን ንምዕቃብን ብኹሉ ዓቕሞም ከም ዝሰርሑ ብቓለ ማሕላ ኣረጋጊጾም። ውፉይ ወራሲ ሕድሪ ጀጋኑ ስውኣትና ክኸውን። ውፍይቲ ወራሲት ሕድሪ ጀጋኑ ስውኣትና ክኸውን። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። እቲ መደብ ብስነ ጥበባዊ መሰናድኦታትን ካልእ ትሕዝቶን ደሚቑ ነይሩ። ኣብ መወዳእታ፣ ኣብ ኣካላዊ ብቕዓት፣ ወተሃደራዊ ዲሲፕሊንን ስነ ምግባርን፣ ከምኡውን ኣብ ስልትን ጥበባትን ልዑል ብቕዓት ብምንጽብራቕ ንዝተዓወቱ ተዓለምትን ኣባላትን ሽልማት ተበርኪቱ። እዚ ከምዚ ኢሉ እንከሎ፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ሳዋ ብዛዕባ ዝትግበር ልምዓታዊ መደባት መብርሂ ሂቡ። ወኪል ኤሪና ሙሴ ኪዳነ መልክዕ ጸብጻብ ዝሰደዶ ትሕዝቶ ኣሎ። ኣርሴማ ኣስመሮም ከተቕርቦ እያ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ሳዋ ብዛዕባ ክትግበር ተወጢኑ ዘሎ ልምዓታዊ መደባትን ናይ ስራሕ ምቅሊትን ምስ ዝምልከቶም ኣካላት ዘትዩ። ኣብቲ ብ30 ሚያዝያ ምስ ኣዘዝቲ ማእከል ስልጠና ሃገራዊ ኣገልግሎት ዘካየዶ ርክብ፣ ሜጀር ጀነራል ኣውልያይ ኣብ ሳዋ ዝተፈላለዩ ልምዓታዊ መደባት ክትግበሩ ምዃኖም ብምጥቃስ፣ ትጉህን ንቑሕን ተሳትፎ ናይ ነፍሲ ወከፍ ኣባል ክህሉ ኣዘኻኺሩ። ኣብ ሳዋ ዝተማልአ ትካላት ማሕበራዊ ኣገልግሎት ንምውዳድን ንዝጸንሐ ንምምዕባልን ብዝወጸ መደብ መሰረት፣ ኣብ ቀረባ መጻኢ ምስራሕ ዘመናዊ መንበሪ መምህራን፣ ምምሕያሽ ዝርግሐ መስመር ጽሩይ ማይ፣ ከምኡ እውን ህንጸት መስመራት ረሳሕ ፈሳሲ ዘጠቓልል ልምዓታዊ ንጥፈታት ከም ዝትግበር ብምሕባር፣ ኣብ ምዕዋቱን ምቅልጣፉን ኣበርክቶን ተሳትፎን ኣባላት ማእከል ስልጠና ልዑል ከም ዝኸውን ዘለዎ ጽኑዕ እምነት ገሊጹ። ኣዘዝቲ ኣብ ኣተኣላልያን ምምእዛንን ተምሃሮን ሓደስቲ ዝምደቡ ኣባላትን ክኽተልዎ ዘለዎም ኣገባብ ዝምልከት መምርሒ እውን ዝሃበ ሜጀር ጀነራል ኣውልያይ፣ ኣብ መበል 37 ዙርያ ንዝወርዱ ተምሃሮ ንብዝሖም ዝምጥን ቅድመ ምድላዋት ብኣጋ ክጻፈፍ፣ ሓላፍነት ወለዲ ተቐቢሎም ዝሰርሑ ኣባላትን ኣለይትን ድማ ኣብ ምምእዛን ተምሃሮ ከይተሓለሉ ክጽዕሩ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ ዝተዋህቦም ኣስተምህሮ ሓዘል ሓበሬታ ኣብ ስርሖም ኣዝዩ ሓጋዚ ምዃኑ ብምግላጽ ድልውነቶም ኣረጋጊጾም። ንሰግር። ኣብ ራሞዳኑ ዞባ ማእከል ደንካልያ መጠን ንኡስ ዲጋ ንምህናጽ ዝተጀመረ ስራሕ ብጽቡቕ ይሰላሰል ከም ዘሎ ኣካያዲ ስራሕ ምምሕዳር ከባቢ ማብራ ኣቶ ዓሊ ኢጋሕለ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዓሊ፣ እታ ልዕሊ 280,000 ሜትሮ ኩቦ ማይ እትሕዝ ዲጋ ምስ ተዛዘመት፣ ንምምሕዳራት ከባቢ ማብራን ኣፋምቦን ከምኡ እውን ንገለ ዓድታት ንኡስ ዞባ ደቡብ ደንካልያ ከም እተገልግል ብምጥቃስ፣ ምንጪ ስተ ማይን ሰብን ጥሪትን ኣብ ምውሓስን ትሕተ ባይታዊ ትሕዝቶ ማይ ኣብ ምህብታምን ዓቢ ኣበርክቶ ከም ዝህልዋ ኣሚቱ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብ29 ሚያዝያ ነቲ ዝካየድ ዘሎ ስራሕን በጺሕዎ ዘሎ ደረጃን ኣብ ዝተዓዘበሉ፣ ምስ ዝምልከቶም ኣካላት ኣብ ስሉጥነትን ብቕዓትን ናይቲ ስራሕ ተዘራሪቡ። ኣምባሳደር መሓመድ ስዒድ ኣስዒቡ፣ እዛ ዲጋ እዚኣ ምስታ ኣቐዲማ ኣብቲ ከባቢ ዝተሰርሐ ዲጋ ተወሲኻ ኣብ ቀረብ ማይ መስተርሆ ከም ትፈጥር ዘለዎ እምነት ብምግላጽ፣ ኣብ ዝተመደበላ ግዜ ንክትዛዘም ዘድሊ ጻዕሪ ክካየድ ኣተሓሳሲቡ። ኣብ ንኡስ ዞባታት ጊንዳዕን ሽዕብን ባህላዊ፣ ስፖርታውን ካልእን መደባት ዝሓቖፈ ቅነ መንእሰያት ተኻይዱ። ቤት ጽሕፈት ሃማመተ ኣብ ንኡስ ዞባ ጊንዳዕ ዝወደቦ ቅነ መንእሰያት ውድድር ሓፈሻዊ ፍልጠት መደረ፣ ስነጥበባዊ ንጥፈታት፣ ምህዞን ሰንዓን ከምኡ እውን ስእላዊ ምርኢት ዘጠቓለለ እዩ ነይሩ። እቲ ቅነን ኣብኡ ዝቐረበ ንጥፈታትን ንቕሓትን ብቕዓትን መንእሰያት ኣብ ምብራኽ ዓቢ ጽልዋ ከም ዘለዎ ዝገለጸ ሓላፊ እቲ ቤት ጽሕፈት መንእሰይ ሳላሓዲን ዓሊ፣ ኣብቲ ኣጋጣሚ ኣብ ሻምናይ ክፍሊ ልዕሊ 90 ሚእታዊት ነጥቢ ንዘመዝገቡ ተምሃሮ ከም ዘተባብዑ ገሊጹ። ከም ኣካል ናይዚ ቅነን ተምሃሮ ቤት ትምህርቲ ስነ ኪነት ማይ ሓባር ኣብ ሃገራዊ መደባት ልምዓት ብሓፈሻ ኣብ ሃገርን ሃገራውነትን ድማ ብፍላይ ዘተኮረ ኣስተምህሮ ከም እተዋህበ እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ ብ27ን 28ን ሚያዝያ ኣብ ንኡስ ዞባ ሽዕብ ባህላውን ስፖርታውን ቅነ ውዳበታት መንእሰያት ተኻይዱ። እቲ ቅነ ድራማ፣ ባህላዊ ትልሂት፣ ሓፈሻዊ ፍልጠት፣ መደረ፣ ግጥሚ፣ ቅድም ብሽክለታን ካልእን ዘጠቓለለ ምንባሩ ዝሓበረ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሳልሕ ሽፋ፣ መንእሰያት ብሓፈሻ ተምሃሮ ከኣ ብፍላይ ኩሉ መዳያዊ ዓቕሞም ንምብራኽ ኣብ ዝሰላሰል ዕማም ኣበርክቶ ክገብሩ ጸዊዑ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም ኣብ ዝሃቦ ቃል፣ መንእሰያት ተምሃሮ ብዲሲፕሊን ተሃኒጾም ብስኒትን ተወፋይነትን ኣብ ጉዳይ ሃገሮም ተሳትፎኦም ከዕዝዙ ኣዘኻኺሩ። ኣብ መወዳእታ ኣብ ኩሉ ውድድራት ንዝተዓወቱ ሽልማት ተዓዲሉ። ዝኸበርኩም ተዓዘብቲ፣ ስዕብ ዜናታት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ከተማ ቴል ኣቪቭን ካልኦት ዓበይቲ ከተማታትን ኢስራኤል፣ መንግስቲ ቀዳማይ ሚኒስተር ቤንያሚን ናታንያሁ ስምምዕ ምቁራጽ ተኹሲ ብምኽታም ጅሆ ተታሒዞም ዘለዉ ነጻ ክልቀቑ ክጽዕር ዝጽውዕ ሰላማዊ ሰልፊ ተኻይዱ። እዚ ዝተሓበረ፣ እስራኤል ኣብ ቓዛ ተካይዶ ዘላ ኣልማሚ ደብዳብ ከተቋርጾን ናብቲ ወሽመጥ ሰብኣዊ ረድኤት ክኣቱ ከተፍቅድን፣ ኣማስይኡ ድማ ጅሆ ተታሒዞም ዘለዉ ክልቀቑ ዝዓለመ ዘተ ሰላም ኣብ ከተማ ካይሮ ግብጺ ይቕጽል ከም ዘሎ ኣብ ዝጋወሓሉ ዘሎ እዩ። እንተኾነ ግን፣ ቀዳማይ ሚኒስተር ቤንያሚን ናታንያሁ ኣብ ዝሃቦ ጋዜጣዊ መግለጺ፣ መንግስቱ ነቲ ብሓማስ ዝቐርብ ዘሎ ቅድመ ኩነት ከም ዘይቅበሎ ኣነጺሩ። ቀዳማይ ሚኒስተር ናታንያሁ ኣብ መግለጺኡ፣ ሓማስ ዘቕርቦ ዘሎ ምሉእ ምስሓብ ሰራዊትን ምቁራጽ ስርሒታትን እቲ ዕጡቕ ጉጅለ ትንፋስ ረኺቡ ንእስራኤል ተወሳኺ ጸጥታዊ ስግኣት ክፈጥር ባብ ዘርሑ ብምዃኑ ተቐባልነት ከም ዘይብሉ ኣፍሊጡ። ብወገን እስራኤል ዝቐርብ ዘሎ ቅድመ ኩነት ን40 መዓልታት ምቁራጽ ተኹሲ ክትግበር፣ ከምኡ እውን ተቐይዶም ዘለዉ ፍልስጤማውያን ነጻ ክልቀቑን ሰብኣዊ ረድኤት ናብቲ ወሽመጥ ክኣቱን፣ ኣማሲኡ ድማ ኩሎም ጅሆ ተታሒዞም ዘለዉ እስራኤላውያን ነጻ ክልቀቑ ዝብል እዩ። እንተኾነ ግን፣ ምስቲ ዝካየድ ዘሎ ዝርርብ ቅርበት ዘለዎም ሰብ መዚ ሓማስ ኣብ ዝሃብዎ መግለጺ፣ ኣብ ስምምዕ ክብጻሕ ዝኽእል እስራኤል ሰራዊታ ካብቲ ወሽመጥ ጠቕሊላ ክትስሕብ ፈቓደኛ ምስ እትኸውን ጥራይ ከም ዝኾነ ኣስሚሮምሉ። በዚ ድማ እቲ ልዑል ተስፋ ተነቢርዎ ዘሎ ዝርርብ ሰላም ኣድማዒ ውጽኢት ክርከቦ ዘሎ ተኽእሎ ትሑት ምዃኑ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ሓማስ ኣብ ደቡባዊ እስራኤል ኣብ ልዕሊ ዝርከብ መዓስከር ሰራዊት ናይ ሮኬት ደብዳብ ከም ዘካየደን ሓያሎ ከም ዘቖሰለን ክገልጽ እንከሎ፣ ሊባኖሳዊ ምንቅስቓስ ሕዝቡላህ ብወገኑ ናብ ሰሜናዊ እስራኤል ብውሕዱ 20 ሮኬታት ከም ዝወንጨፈን ንዋታዊ ጉድኣት ከም ዘውረደን ኣፍሊጡ። ብኻልእ ወገን፣ እስራኤል ኣብ ወሽመጥ ቓዛ ብሓፈሻ፣ ኣብ ራፋሕ ድማ ብፍላይ ብዘካየደቶ ደብዳብ ዓሰርተታት ፍልስጤማውያን ከም ተቐትሉ ዝጠቐሱ ሰብ መዚ ጥዕና እታ ወሽመጥ፣ ጠቕላላ ቁጽሪ ዝተቐትሉ ፍልስጤማውያን ናብ ልዕሊ 34,600 ቁጽሪ ዝቖሰሉ ድማ ናብ 78,000 ክብ ከም ዝበለ ገሊጾም። ኣብ ዞባ ሪዮ ግራንደ ዱ ሱል ብራዚል ንመዓልታት ዝቐጸለ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ 57 በጺሑ። ልዕሊ ፍርቂ ከተማታት ናይቲ ዞባ በቲ ተፈጥሮኣዊ ሓደጋ ከም ተጸልዋ ዝጠቐሱ ሰብ መዚ ብራዚል፣ ናይ ልዕሊ ፍርቂ ሚልዮን ሰባት ቀረብ ሓይሊ ኤሌክትሪክን ጽሩይ ማይን ተቋሪጹ ከም ዘሎ ሓቢሮም። መብዛሕትኦም ግዳያት ኣብቲ ከባቢ ዝርከብ ሓይሊ ኤሌክትሪክ ዘመንጩ ዲጋ ብምፍራሱ ህይወቶም ዝሰኣኑ ከም ዝኾኑ ዝገለጹ እቶም ሰብ መዚ፣ ተወሳኺ ምፍራስ ዲጋ ከይስዕብ ከም ዘስግእ ኣጠንቂቖም ኣለዉ። ፕረዚደንት ሉላ ዳ ሲልቫ ናብቲ ብኸቢድ ዝተጸልወ ከባቢታት ብምብጻሕ ዝካየድ ዘሎ ስርሒት ምድሓን ህይወትን ቀረብ ሰብኣዊ ረድኤትን ክቀላጠፍ ኣዚዙ ኣሎ። ኣብ ዝሓለፈ ዓመት ኣብቲ ዞባ ብዘጋጠመ ተመሳሳሊ ሓደጋ ብውሕዱ 30 ሰባት ከም ዝሞቱ ጸብጻባት ይሕብሩ። ሰብ መዚ ብራዚል ክሊማዊ ክስተት ኤልኒኖ ጠንቂ እቲ ብርቱዕ ዝናብ ዝዓብለሎ ኩነታት ኣየር ከም ዝኾነ እዮም ዝገልጹ ዘለዉ። ኣብ ተመሳሳሊ ዜና፣ ኣብ ምዕራባዊ ኣፍጋኒስታን ንሳልስቲ ብዝቐጸለ ብርቱዕ ዝናብን ሳዕቤናቱን ብውሕዱ 14 ሰባት ከም ዝሞቱ ንሰብ መዚ እታ ሃገር ብምጥቃስ ኣገልግሎት ዜና ሺንሁዋ ኣጋዊሓ። ዞባታት ሄራትን ፋራሕን እተን ዝያዳ ዝተጸልዋ ከም ዝኾና ዝጠቐሱ ሰብ መዚ፣ ሓያሎ ኣባይቲ ብምህማም መሬት ስለ ዝተደበየ ዓሰርተታት ብዘይ መጽለሊ ከም ዝተረፉ ሓቢሮም። ኣብ ዝሓለፈ ወርሒ ሚያዝያ ኣብ ዝተፈላለየ ኩርናዓት ኣፍጋኒስታን ዘጋጠመ ተመሳሳሊ ተፈጥሮኣዊ ሓደጋታት ብውሕዱ 70 ሰባት ከም ዝሞቱ ጸብጻባት ይጠቕሱ። ኣብ ኣፍጋኒስታን ንልዕሊ 20 ዓመታት ምስ ዝቐጸለ ወራር ኣሜሪካ ብዝተኣሳሰር ዝተመዛበሉ ሚልዮናት ዜጋታት ገና ናብ ዓድታቶም ከም ዘይተመልሱ ዝጠቐሱ ጸብጻባት፣ ዝኾነ ተፈጥሮኣዊ ሓደጋ ኣብ ዝኽሰተሉ ዘውርዶ ክሳራታት ከም ዝዓቢ የረድኡ። ነሰዓት ዝተዳለወ ዜና ንምዝዛም ኣርእስታቱ ክደግመልኩም። ኣባላት መበል 36 ዙርያ ሃገራዊ ኣገልግሎት ተምሃሮ ስነ ኪነት ተመሪቖም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሳዋ ብዛዕባ ዝትግበር ልምዓታዊ መደባት መግለጺ ሂቡ። ኣብ ራሞዳኑ ዞባ ማእከል ደንካልያ ጸገም ስተ ማይ ንምፍታሕ ዲጋ ትስራሕ ኣላ። ኣብ ዜናታት ወጻኢ፣ ኣብ እስራኤል መንግስቲ ስምምዕ ምቁራጽ ተኹሲ ክኽትም ዝጽውዕ ሰላማዊ ሰልፊ ተኻይዱ። ኣብ ብራዚል ብሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ 57 በጺሑ። ኣብ ምዕራብ ኣፍጋኒስታን ብርቱዕ ዝናብ ዘስዕቦ ሓደጋታት ብውሕዱ 14 ሰባት ከም ዝሞቱ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ደጊመ ርሑስ በዓል ፋሲካ ክኾነልኩም እምነ። ዝተረፉ መደባት ቴሌቪዥን ዝሓልፈኩም ብወገነይ ሰላም።